ግርማይ አቡኡ አፍቲ ዝነብረሉ ዝነበረ ከባቢ ብዝተፈጠረ ጎንፂ ሓደ ሰብ ስለ ዝቀተለ ኢዱ ንፖሊስ ረኪቡ ተፈሪድዎ ኣብ እስሩ ይርከብ። እዚ ምስ ተፈጠረ ንባዕለይን ንደቀይን ሓደ ነገር ከይገብሩለይ ብምባል ኣዲኡ እውን ክልተ ንእሽተን ኣሕዋቱ ሒዛ ኣርሒቓ ጠፊኣ ኸደት። ናይ እንዳ ግርማይ ገዛ በቶም ሰቦም ዝሞቶም ስድራ ተሰረቀ። ኣብዚ እዋን እዚ ግርማይ ቅያር ክዳን እኳ እንተይሓዘ ጠፊኡ ናብ ማእኸል ሃገር ኣተወ። ግርማይ ናብ ኣዲስ ኣበባ ምስ ኣተወ ኩሉ ነገር ድንግርግር በሎ። ምኽንያቱ ቅድሚ ሕዚ ከተማ ኣዲስ ኣበባ ርእዋ ስለ ዘይፈልጥ ኣብ ኢዱ ጥርትብል ሳንቲም ስለ ዘይነበሮ ብተወሳኺ እውን ዝፈልጦ ዘመድ ይኹን ፈታዊ እውን ስለ ዘይነበሮ ንመዓልትታት ብጥሜት ክግረፍ ከኣለ። እቲ ዝገርም ድማ ኣብቲ ዝሓድረሉ ቤተ ክርስቲያን ብዙሓት ለማኑ እኳ እንተረአየ ንሱ ግን ንልመና ኢዱ ክዝርግሕ ህሊንኡ ክፈቅደሎ ይከኣለን። ሓደ መዓልቲ ሓንቲ ዳቦ በሊዑ ዝወዓላ ስራሕ ክደሊ ሙሉእ ኣዲስ ኣበባ ክኾላ ውዒሉ ምንም ነገር ከይገበረ ምሸታ ምሸት ከባቢ 12 ሰዓት ምስ ኮነ ናፍቲ ዝሓድረሉ ቤተ ክርስቲያን በፅሐ። ከመጋጣሚ ድማ ሓደ በዓል ሓፍቲ ናይ ወላዲቱ ሞት ዓመታ ክዝክርን ጧፍ ከበርሕን ናፍቲ ቤተ ክርስቲያን ዝብላዕን ዝስተን ሒዙ መፀ። እቲ ዝተረፈ ዝብላዕን ዝስተን ነቶም ኣብቲ ቁፅሪ ቤተ ክርስቲያን ዝነበሩ ለመንቲ እንትህቦም ግርማይ ብዓይኑ ይርኢ ነይሩ። ይኹን ደኣ እምበር ሕጂ እውን ንልመና ኢዱ ክዝርግሕ ኣይመረፀን። ጥሜቱ ክኢሉ ስቕ በለ። ቀፂሉ እውን እቲ በዓል ሓፍቲ ካብ ጅብኡ ብርክት ዝበለ በዓል ሚኢትታት ቅርሺ ብምውፃእ ነቶም ለመንቲ ክዕድል ጀመረ። ግርማይ ሕጂ እውን እቶም ደቂሶም ዝነበሩ ሓሳኹ ናይ ከብዱ ተላዒሎም ግርማይ ከብዱ ክሓክኽ ጀመረ። ኮይኑ ግን ሓንቲ መዓልቲ ለሚኑ ስለ ዝተቐበለ ናይ ዘለዓለም ለማን ዝብል ሹም ኣብ ኣእምሮኡ ከቕምጥ ኣይደለየን። ሕጂ እውን ጥሜቱ ክኢሉ ተዓፂፉ ደቀሰ። እቲ ምሸት እንዳነጎደ ኸይዱ ግርማይ እውን ሓያል ልቃስ ወሲድዎ ናይ ለይቲ 6 ሰዓት ምስ ኮነ ኣብዚ ሰዓት እዚ ግን ንግርማይ ሓደ ድምፂ ካብ ምድቃሱ ኣበራበሮ። ካብቲ ደቂሱሉ ዝነበረ ንእሽተን ርሕቀት ናይ ሓንቲ ጓል ኣንስተይቲ ቃንዛ ድምፂ ሰምዐ። ክሳዱ ኣቕኒ ዓቢሉ ብትኹረት እንዳሰምዐ ከቢድ ሰዓልን ቃንዛን ዘለዋ ጓል ኣንስተይቲ ድምፂ ብደንቢ ተሰምዖ። እዛ ሰብ ከባቢ 4-5 ሰዓት ኣብ ዘይነበረትን ሕጂ ደኣ ካበይ ነጢባ ብምባል ምስ ውሽጡ ተዛሪቡ ተመሊሱ ክድቅስ ወሰነ። ግን ኣይኮነሉን። እዛ ጓል ኣንስተይቲ ኣብ መንጎ ሰዓል ዝተሓነቐት ስለ ዝመሰሎ ቀትሪ ካብቲ ቤተ ክርስቲያን መሊእዎ ዝነበረ ሃይላንድ ማይ ሒዙላ ብምኻድ እስኪ ስተይሉ ኣቐበላ። እታ ሰብ ገይራቶ ዝነበረት ማስክ ከየውፅአት እቲ ማይ ተቐቢላ ብምልክት ርሕቕ ንኽብለላ ነገረቶ። ግርማይ እውን ርሕቕ በለ። ንሳ እውን እቲ ንኣፋ ሸፊንዎ ዝነበረ ማስክ ብምውፃእ ማይ ሰትያ ምስ ኣእኸለት ንግርማይ ደጊማ ፀዋዐቶ። እንታይ ምዃኑ ዘይፈለጦ ግርማይ ግን ፍርሕ ፍርሕ እንዳበለ ናብ ጥቓኣ ቀረበ። ቅድሚ ሰዓታት ኣብ ዘይነበርክን ሕጂ ብኸመይ ናብ ዝመፂኺ እንታይ ክኸ ኮንኪ ክብል ሓተታ። እታ ንእስቲ ኣብ እንዳ ሰብየ ይሰርሕ ነይረ። መስርሕተይ ግን ምስ ሓመምኩ ኣብዚ ደርብዮም ንኸይዶም ክትብል ተዛረበቶ። ግርማይ ብሓዘን ከንፈሩ እንዳመጠጠ ምሽክነይቲ ናብ ሕክምና ክንዲ ዝወስዱኽስ እንታይ ኣቢስኪ ኣብ መንገዲ ዝድርብዩኺ ምስ በላ እታ ንእስቲ ደጊማ ወሲዶምን ነይሮም። ግን ሕክምና
ናይ ሳምባ ምችዩ ሕማም ክስለ ዝበሉኒ ከይመሓላለፎም ፈሪሖም እዮም ኣብዚ ደርብዮም ንበለቶ ግርማይ እዚ ምስ ሰምዐ እቲ ሕማም ከይሓልፎ ብምፍራሕ ካብቲ ዝነበሮ ክድሕር ጀመረ። ኣጆኻ እቲ ዶክተር ማስክኺ ከይተውፅዮ ስለ ዝበለኒ ኣየውፅኦን እየ ኣይትስጋእ በለቶ። ናይ ግርማይ ፍርሒ ስለ ዝተዓዘበት ግርማይ ገዲፈያ ድየ ክኸይድ ዋላስ ኣብዚ ምስኣ ክፀንሕ ኣብ ዝብል ሓሳብን ጭንቀትን ተዋሒጡ ብዙሕ ድሕሪ ምሕሳብ በቃ ኣጆኺ ፈጣሪ ምሕረቱ የውርደልኪ ኢልዋ ናፍቲ ዝነበረ መደቀሲኡ ተመሊሱ ኸደ። ግርማይ ዋላ ደኣ ንሽሙ ጋደም ይበል እምበር ድቃስ ግን ክወስዶ ኣይከኣለን። ናይዛ ንእስቲ ሰዓልን ቃንዛን ዕረፍቲ ክህቦ ኣይከኣለን። ተሲኡ ድማ ኮፍ ኢሉ ክሓስብ ጀመረ። ማዕረ ክንደይ ጨካናት ስለ ዝኾኑ እዮም ብለይቲ ዝሓመመት ጓል ኣንስተይቲ ኣብ ጎዳና ደርብዮማ ዝኸዱ እንተገደደ ብብርሃን ብስነ ስርዓት ዘይስንይዋ ብማል ብጭካነ እቶም ዘስርሕዋ እንትበሳጮ ንነገሩ ኣነ እውን ገዲፈያ ኣብዚ መፄ ኮፍ ኢለየ ዘለኹ ካብኣቶም ብምንታይ ይሓይሽ ብማል ናብኣ ተመሊሱ ኣብ ጥቓኣ ኮፍ ኢሉ ክሕልዋ ጀመረ። ልዕሊ ዓቐን ክትስዕልን ብቁሪ ክተንቀጥቀጥን ምስ ረኣያ እታ ካብ ዓዱ ሂዝዋ ጠፊኡ ዝመፀ ንእሽተን ሹራብ መሳሊት ነፀላ እስኪ ደሪብ ክተኸደኒ እቲ ቁሪ ተወሳኺ ሕማም ከይኾነክ ኢሉ ኣብ ዝባና ደረበላ። እዛ ንእስቲ ዋላ ደኣ ንሱ ጥርሑ ኮይኑ ንሳ ክድርብ ደሰይበላ እምበር ኣማራፂ ግን ኣይነበራን። እቲ ቁሪ ምስቲ ናይ ቲቪ ሰዓል ተደሪቡ ኣጥቂዕዋ ስለ ዝነበረ ተቐልቢላ ተኸደነቶ። እዚ ነፀላ ምስ ደረበት ንሳ ንእሽተን ሕሽን ትብላ ግርማይ ግን ብሰንኪ ቁሪ ከንቀጥቅጥ ጀመረ። ግን ምንም ክገብር ኣይከኣለን። እታ ለይቲ ንሳ ልዕሊ ዓመት ነዋሓቶ ከምዘይወግሕ የለን እቲ ለይቲ እውን ወጊሑ። ግርማይ ቀዲሙ ካብ ድቃሱ ነቂሑ እታ ንእስቲ እንትሪኣ ኣብ ከባቢ 20ታት ዕድመ እትርከብ ብሰንኪ ሕማም ገፃ ማዳ ዝለበሰ ጽብቕቲ ቆልዓ እያ። እዚኣ ሕጅስ መን እዩ ረጊምዋ ኣብ ንእስነታ እዚ ኩሉ ስቃይ ተሕልፍ ክብል ብልቡ ሓዚኑ ሓሰበ። ንሳ እውን ካብ ምድቃሳ ምስ ተስአት ግርማይ ኣብ ቅድሚኣ ኮፍ ኢሉ ምስ ረአየቶ ይቕሬታ ነፀላኻ ኣሕዲገካ ኣብ ቁሪ ኣሕዲረካ በለቶ። ግርማይ በኣሉታ ርእሱ እንዳነቕነቐ ኣረ ፀገም የለን የግዳስ ትማሊ ዝሰራሕኽወን ንእሽተን ሳንቲም ኣብ ጁባይ ኣለዋ እሞ ኣብዚ ከባቢ ቁርሲ እንተሃልዩ ከምፀአል ክበላ። ግርማይ ትማሊ ስራሕ ኣይረኸበን ውዒሉ ግን ንዓኣ ንቁርሲ ዝኸውን ገስጊሱ ተሲኡ ካብቶም ኣብቲ ቤተ ክርስቲያን ዝሓደሩ ለመንቲ እዩ ለሚኑ ኣምፂኡ ምግቢ ከምፀአላ ሓሲቡ ነይሩ። ከምዚ ምስ በላ ግን ኣያይ ንሱ ንዓኻ ሓዞ ኣነ ገንዘብ ኣለኒ ኢላ እቶም መስርሕታ ደሞዝ ኪሎም ዝሃብዋ 3,000 ቅርሺ ካብ ጉሊኣ ኣውፅአቶ። ግርማይ እዚ ኩሉ ገንዘብ ምስ ረአየ እዚ ገንዘብ ሒዝኪኺ ኣብ ጎዳና ሓዲርኪ ክብል ሓተታ። እታ ንእስቲ እውን እንታይ ሞ ክገብር ብለይቲ እዮም ናብ ዘምፂኦም ደርብዮምኒ ኣበይለ መደቀሲ ዘለዎ ሆቴል ክደሊ ኣበይ ከም ዘለኹ እውን እኮ ኣይፈልጥን በለቶ። በሊ ድሓን ፀገም የለን ሕጂ መጀመርያ እኽሊ ጣዕመ እሞ ብድሕሪኡ ዝግበር ክንገብር ኢልዋ ገንዘብ ተቐቢልዋ ቁርሲ ከምፀላ ኸደ። ግርማይ እንቋቑሖ ብዳቦ ቁርሲ ሒዙላ ምስ መፀ እንተ ፀዋዕኹኻ እኮ ኣይሰማዕኻንን ሹምካ እውን ኣይሓስኩዎን ብዝኾነ ንዓኻ እውን ቁርሲ ሒዝካ ንዓ ክብለካ ሓሲበ ነይረ በልኪድ ንዓኻ ቁርሲ ሒዝካ ንዓ ኢላ ናፍቲ ሒዝዎ ዝመፀ መልሲ ቅርሺ ክትውስኾ እንትትብል ግርማይ ኣይ ኣነ ፀገም የለን
ጽንሕ ክብልየ ንስኸውን ገንዘበይ ተጣፍኢ ንሕክምና ክኾነኪ ይበላ ኣይ ድሓን ሕክምና ደኣ ኸይደየ ናይ ቲቢ ሕማም ብነፃዩ እቲ ዶክተር ድማ 60 መርፍእ ኣዚዙለይ ትማሊ ሓደ ተወጊአየ ቁርሲ ኣይጥመን እዩ ስቒልካዩ ዝብላዕ ኪድ ቁርሲ በሊዕኻ ንነፀላኻ መተካእታ ዝኸውን ነፀላውን ገዚእኻ ነኣ ብድሕሪኡ እቲ ቦታ እኳ ኣይፈልጦን ግን እንዳጠየቕና ናፍቲ ትማሊ ዝተሓከም ኩሉ ሕክምና ኺርና መርፍእ ክውጋእ በለቶ ግርማይ ብኽንደይ ሕሰይጉሲ እሺ በቃ ኢሉ እቲ ገንዘብ ተቐቢሉ ክኸይድ ክብል ይቕሬታ መን እዩ እሞ ዝነበረ ሹምካ ክትብል ጠየቐቶ ግርማይ ይበሃል ክብል መለሰላ ኣነ እውን ኣስቴር ይበሃል ግርማይ ሓወይ እንካ ሞ ዝገንዘብ ኣነ ኸይጠፍአኒ ምሳኻ ሓዞ ጽላል እውን ተማልአለይ እዛ ፀሓይ ኣይክእላን በለቶ ግርማይ ብሓደ ለይቲ ማዕረ ክንድዚ ክትኣምኖ ምኽኣላ እንዳተገረመ ሓሳባ ተቐቢሉ ናብ ቁርስ ኣምሪሑ ግርማይ ቁርስ በሊዑ ምስ ተመለሰ ንምዃኑ እቲ ሕክምና ኣበይ ሰፈር እዩ ትፈልጥዮ ዶ ክብል ምስ ጠየቓ ኣስቴር ኣይ ኣይፈልጦን ግን ርሑቕ እዩ ይመስለኒ ምኽንያቱ ትማሊ ምሸት ነዊሒና ተጓዒዝና መፂና በቃ እሺ ንሱ ይትረፍ እኹል ገንዘብ እውን ስለ ዘለኪ ኣብዚ ከባቢ ጥዕና ጣብያ ኣላሊሽና ከም ብሓድሽ ምርመራ ግበሪ ኢልዋ ካብቲ ዝነበርዎ ንእሽተን ውርድ ኢሎም ሓደ ናይ መንግስቲ ጥዕና ጣብያ ረኺቦም ናብኡ ኣትዮም ሙሉእ ምርመራ ገበረት ከም ማንም ሕሙም ቲቢ እውን 60 መርፍእ ኣዚዞም ንቐንዝኣ መዐገሲ ዝኸውን ተወሳኺ መድሓኒት እውን ሃብዋ ብድሕሪኡ ግርማይን ኣስቴርን ኣብቲ ቁፅሪ ጥዕና ጣብያ ኮይኖም እሺ ሕዝኸ እንታይ ንግበር ብምባል ክመኻኸሩ ጀመሩ ንእሽ ዝበለ ገዛ ኣበይ ንረከብ ንኸውን ክትብል ኣስቴር ንግርማይ ሓተተቶ ግርማይ እንድዒ ኣነ እውን ነዚ ከተማ ጋሻ የበላ ኣብቲ ጥቕኦም ዝነበረ ተራሰብ ፀዊዖም ዝካረ ገዛ ኣበይ ንረከብ ንኸውን ክብሉ ሓተትዎ እቲ ሰብኣይ እውን ናብ ደላላ ወሲዱ ኣራኸቦም ሓንቲ ፍርናሽ ተንጽፍ ገዛ ብ800 ብር ተኻርዮም ኣተው ናፍቲ ገዛ ምስ ኣተው እንታይ ክገብሩ ከም ዘለዎም ጨኒቑዎም ኣፍታ ፀባብ ገዛ እግሮምን ኢዶምን ኣፂፎም ኮፍ በሉ እዚ ዝተዓዘባ እቲ ገዛ ዘካረዮም ዓባይ ሰበይቲ ናብኦም ከይደን እንታይ ደኣ ኮይንኩም ኣነኮ ንኽልተ ክጸበኩም እዩ ኢለ ነይረ በልኦም ግርማይ ኣይጸገም የለን ዕርፍ ክንብል ኢልናይና እምበር እቲ ገዛ ፈቲናዮ ይናበለን ኣስቴር እዘን ሰበይቲ ካሊእ ሕቶ ከይሓትኣ ብልባ ክትጽሊ ጀመረት እተን ሰበይቲ ግን ምንም ተወሳኺ ሕቶ ከይሓተታ ኣብ ገዝአን ዝነበረ ዘይጥቀማሉ ንእስ ዝበለ ፍርናሽ ኣምፂአን ክሳብ ዝግበር ትገብሩ እዚ ተጠቃሙሉ ኢለን ሃብኦም ኣስቴር ንግርማይ በልኪድ ንዓኻ ዝኸውን ንእስ ዝበለ ፍርናሽ ገዚእኻ ንዓሞ ብሓደ ፀግኢ ክትድቅስ በለቶ ግርማይ ኣብ መንጎዚ ሓሳቡ ኣብ ክልተ ተኸፈለ እቲ ሓደ በቃ ካብ ሕዚ ኣነ ናብ ስርሐይ ክኸይድ ዝብል እንትኸውን እቲ ካልኣይ ድማ ግን ከምዚላ ሓሚማ እንዳሃለወት ናበይ ገዲፈያ ክኸይድ ዝብል እዩ ኣብ መንጎኡ ግን ንእሽተን ሕሽ ክሳብ ዝብላ ሓቢራያ ክጸንሕ ኣብ ዝብል ውሳነ በጽሐ ምሸታ ምሸት ምስ ኮነ ፍርናሽ ገዚኡ መጸ ብተወሳኺ እውን ግርማይ ናይ ኣፍ መሸፈኒ ጭምብል ብምግዛእ ጉቡኡ ክንክን እንዳገበረ ንግሆ ሕክምና እንዳወሰደ ንመዓልትታት እንተሐክማ ኣስቴር ኣብ ሓፂር እዋን ጽቡቕ ዝተባሃለ ለውጥ ኣምፀት
ግርማይ እውን ኣስቴር ቁሩብ ሕሽ ምስ በላ ብግዚያውነት ሓገዝ ጋራይ ስራሕ ጀሚሩ ምሸት ኣርላይ ዝበሃል ተመጣጣን ምግቢ ሂዙላ ክመጽእ ጀመረ። ኣስቴር ብናይ ግርማይ ዘይተሐለለ ጻዕሪ ኣብ ሓጺር ግዜ ናብ ሙሉእ ጥዕናኣ ተመለሰት። እዞም ሰባት ርክቦም ናይ ወርሕ ዘይኮነስ ናይ ዓመታት እዩ ዝመስል። ኣብ ከይዲ ኣስቴር ንግርማይ ከተፍቅሮ ከኣለት፣ ግን ዓብይ ስግኣት ኣብ ልባ ሓደረ። ግርማይ ሃንደበት ተላዒሉ ከይከይድ ኣዝያ ፈረሐት። እዚ ናይ ኣስቴር ስምዒት ዘይተረድአ ግርማይ ብሎሚ ጽባሕ ካብቲ ገዛ ክወፅእ ክዳሎ ጀመረ። ኣስቴር ኣብ እንዳ ዳቦ ስራሕ ካብ እትቁፀር ሓደ ወርሒ ኣቁፂራያ። ንግሆ ወፅያ ድማ ምሸት እያ ተኣቱ። ሓደ መዓልቲ ምሸት ካብ ስራሕ ተመሊሳ ናብ ገዛ እንትትኣቱ ግርማይ ክዳውንቱ ብፌስታል ጠርኒፉ ካብ ገዛ ክወፅእ ረኸበቶ። ኣስቴር ዓይና ንብዓት ቁፅርፅር እንዳበለ ገዲፍካኒ ደኣ ናበይ ካበለቶ። ግርማይ እውን ድምፁ ቁርጽ እንዳበለ ድሕሪ ሕዚ ኣነ ንስኽን ዝራኸብ የብልናን እኮ ምኽንያቱ ኢሉ ዘረባ ክቕፅል ክብል በቃኻ ግርማይ፣ ምኽንያቱ ኣነ ካብ ሕማመይ ነፃ ስለ ዝኾንኩ ንስኻ ምሳይ ትኾነሉ ምኽንያት የለን እዚ ዲኻ ክትብል ኣነ ግን ኣይቅበለካን። ምኽንያቱ ካብ ኣፍ ሞት ዝመለስካያ ነብሰይ ንኻሊእ ዘይኮነትስ ንዓኻ ጥራሕ እያ ትግባእ። ስለዚ በጃኻ ገዲፍካነይ ትኺድ ክትብል ኣብ ብርኩ ተንበርከኸት። ግርማይ ኣዝዩ ደስ በሎ። ምኽንያቱ ናይ ኣስቴር ሓሳብ ክፈልጥ ስለ ዘይከኣለ እምበር ንሱ እውን ብጣዕሚ የፍቅርዋ ነይሩ። ድሕሪ ዚ ኣስቴርን ግርማይን ብስርዓት ሓዳር ሒዞም ቆልዑ ወሊዶም ብሓጓስ ክነብሩ ጀመሩ። ካብ መረበት ዓደቡኡን ኣዲኡን ብሰንኪ ፀገም ናይ ኣቡኡ ናብ ዘይፈልጦ ከተማ ክስደድ ስለ ዝተገደደ ግርማይ ኣብቲ ከተማ እውን ጽቡቕ ኣይገጠሞን። ብዙሕ ፀገም ኣሕሊፉ እዚ ኩሉ ፀገም ብትዕግስቲ ምስ ሓለፈ ግን ምስታ ሕምምቲ ተባሂላ ኣብ መንገዲ ዝተደርበየት ኣስቴር ብሓዳር ክነብር ጀሚሩ።